ወግዒ ቡን ሓደ ካብቲ ብኣወንታ ዝረአ ወግዕታት ናይ ሃገርና እዩ። ፍቕሪ ክስስን፣ ስድራ ክትተኣኻኸብ፣ ኢሂን ምሂን ክትበሃሃል፣ ሽግራት ንኽፍታሕ ተኽእል ስለ ዝኾነት፣ በዚ ድማ ኣብ ሕብረተሰብና ፍሉይ ክብሪ እዩ ዘለዋ። ኣብ ስድራ ቤት ተዳሪእና እውን ዝፈትዎም ኣጋይሽ ኣብ ዝመጹሉ እዋን ንኽብሪ ቡን ክቕረብ ክስተ ሓደ ካብቲ ደስ ዘብል ሰሓቢ ወግዕታትና ምዃኑ እዩ። ንሎሚ እምበኣር ኣብዛ ስዒባ ትቐርብ ትሕዝቶ መደብና ኣባላትና ንዞባ ጋሽ ባርካ ተዛዊሮምሉ ኣብ ዝነበሩ እዋን ኣብ ኣቑርደት ዝርከብ ወግዒ ናይ ቡን ፍሉይነቱን እዮም ሒዞምልና ቀሪቦም ዘለዉ። እቲ ፍሉይነቱ ድማ ኣብ ስኳደርያ ኣቑርደት ካብቶም ዝዓበዩ ሽማግለታት ክሳብቶም ዝነኣሱ ቆልዑ እውን ከይተረፉ ናይ ቡን ወግዒ ስለ ዘለዎም እዩ። ነዚ ድስስ ትሕዝቶ እምበኣር ኣብ ስዕብ ትሕዝቶ መደብና ክቐርብ እዩ፣ ክትከታተሉ ብኽብሪ ንዕድም። ኣቑርደት ኪንዮ ደረት ትርኢታን ጥዑም ንፋሳን ሓንቲ ካብተን ተቐባሊት ጋሻ ዝኾነት ከተማ እያ። ኣብ ከተማ ኣቑርደት ዝርከባ ወሃብቲ ኣገልግሎት ኣጋይሽ ንምእንጋድ ኣብ ስራሕ እየን ዝዋፈራ። ኩለን እዘን ወሃብቲ ኣገልግሎት ተቐበልቲ ጋሻ ስለ ዝኾና ድማ ንከተማ ኣቑርደት ኣብቲ ርእሲ ዘለዋ ግርማ ዝያዳ ግርማ ይውስኻላ። ሕልፊ እዘን ወሃብቲ ኣገልግሎት ግን ብእስኩደርያ መጋርያ ዝፍለጥ ከባቢ ዝያዳ ተቐባሊ ጋሻ ኮይኑ ኢና ረኺብናዮ። እዚ ከባቢ ብዙሕ ንጥፈታት ዝካየደሉ ከባቢ ስለ ዝኾነ ብዝሒ ሰብ ዝርከቦ ቦታ እዩ። እዚ ከባቢ ብእንግዶ ሻህን ቡንን ዝፍለጥ ከባቢ እዩ። ዳርጋ ፍርቂ ህዝቢ ከተማ ኣቑርደት ኣብዚ ቦታ እዩ ሻህን ቡንን ክሰቲ ዝመጽእ። እምበኣርከስ ነዚ ትሕዝቶ ዘንጸባርቕ መደብ እዩ ክህልወና። ሰናይ ምክትታል። መጋርያ ከዓኒ እንታይ እዩ? እዚ መደበር ናይ ብዛዕባ እዚ ጫማታት ኣለካ፣ ቀደም ጎማታት ገለ ዝገብሩ ጫማ፣ ከምዚ ከዓኒ ንሕና ንብሎ ሕጂ ናይቶም ጓሶት ሲ ከምዚ በለማት ዝበሃል ኣለካ፣ ሰንጣታት ገለ ዝሰርሑላ፣ ዝሰፍዩላ፣ ማለት ባህሊ ናይዛ ዓድና ተጠቓልል ነይራ፣ መደበር እያ። ምኽንያቱ ብሓደ ሸነኻ ፋስ፣ ካራ፣ ሴፍ ገሌታት ቀጥቂጦም ንከምኡታት መስርሕ ናይ መደበር ነይራ። በቲ ሓደ ሸነኻ ከዓኒ ልክዕ ከምዚ ኣብለካ ዘለኹ ባህሊ ናይዚ ዓዲ ተጠቓልል ጸኒሓ። ሕጂ ግን ናይ ሻይን ጀበናን ገለን ኮይና ኣላ። በቲ ሓደ ሸነኽ፣ ደቡባዊ ሸነኻ መደበር ኮይና ኣላ ናይቲ መወቀጢ ናይቲ ሓጻውን እምበር፣ እዚ ነጀዋይ ግን ኩሉ ናይ ሻይን ጀበናን ኮይና ኣላ። በቲ ኣርባዕተ ኮርናዕ ከዓኒ ኣለዋ ንእሽቶ ባንኮታት ደኻኺን ጠቕሚ ምእንቲ ጠቕሚ ነቲኦም ሸያጦ ሻይን ቡንን ሽኮርን ይሸጡለን። ጠቕሚ ቦ ከምኡ እያ ሕጂ ጠቕማ። እሳ ናይ መንግስቲ እያ። ዋላ መንግስቲ ትኹን እምበር ማሻኣላ ነቲ ህዝብና ሲ ካብ ዓቐን ንላዕሊ ጠቒማቶ ኣላ። ኣገልግሎት ካብ ዓቐን ንላዕሊ የገልግል ኣሎ። እዚ ማሻኣላ ኣብዚ ዝውዕል ክንደይ ህዝቢስ ኣብዚ ጽላል እዚ ዝውዕል የገልግሎ። መሳኪን ከዓኒ ሻህየን ገይረን ብድራረን እየን ወፊረን ኣት። ኣብ ከተማ ኣቑርደት ሰለስተ እስኩደርያታት ከም ዘለዋ እዩ ዝንገር። እስኩደርያ ኣሻም፣ እስኩደርያ ኩዳር፣ እስኩደርያ መጋርያ ተባሂለን ድማ ይስመያ። ብፍላይ እዛ ብእስኩደርያ መጋርያ ትፍለጥ ከባቢ ሕልፊ ካልኦት ከባቢታት ኣቑርደት ዝያዳ ተባሃጊት ከባቢ እያ። ብእንግዶት ሻህን ጀበና ቡንን ተፈታዊትን ተባሃጊትን ቦታ ድማ እያ። ኣብ መታሕት ዝፈልሕ ሻሂ ይኹን ቡን ፍሉይ ጣዕሚ እዩ ዘለዎ ዝበሃል። ምስጢሩ ድማ እዚ ክበሃል ኣይከኣልን። ገለ ዝስማዕ ኣበሃህላ እንተሎ ድማ ማይ መታሕት ሓፊስ ስለ ዝኾነ ሻህን ቡንን መታሕት ክጥዕም ናይ ግድን ይኸውን ይብሉ። እስኩደርያ መገርያ እውን ነቲ ጥዑም ሻህን ቡንን እያ ንዓማዊላ እተአንግድ። ቡን ኣብ ኣቑርደት ገለ ዓይነት ሎሚስ ኣብ ኩሉ እንድያ ተዘርጊሓ ኣላ። ቀደም ግን ቡን ደሊኻ ኣብ እስኩዶርያ መጋርያ ኢኻ ትረኽባ ትበሃል ነይራ ካብ ቀደማ። ሕጂ ግን ኣብ ገለ ገለ ተፈቂዳሲ ትሰርሕ፣ ኣብ ካሊእ እውን ትስራሕ ኣላ። ኣብ ገለ ኣብያተ ሻሂ ማለት ካፈቴራታት ገለታት ትስራሕ ኣላ እምበር ቀደም ቡን ኢልካ ኣብ እስኩዶርያ ጀበና ጥራሕ እዮም ቡን ደሊና ዝብል ጋሻ ትኽ ኢሎም ዋላ ቆልዓ ረኺቡሲ ናብ እስኩዶርያ ጀበና እዮም ወስድዎ ነይሮም። ሓደ ሰብ ቡን ዝገብር በቲ ጫፋታ ከዓኒ ናይ ሻሂ ዝገብራ ኣንስቲ ነይራ። ሕጂ ጠቕሚ ናይ ቡን ብፍላይ ኣብዚ ጽላል እዚ ዝውዕል ኩሉ ቡን እዩ ዝሰቲ ነይሩ። እወ፣ እዚ ኣስጉዶርያ ሰብ ፍቕሪ ኣለዎም፣ ሕውትነት ከኣላ፣ ግዜ ገይሮም ከማን ብፍላይ እዚ ኣስጉዶርያት መራኸቢት ናይ ህዝቢ ምዃና እያ ንሕና ንፈልጣ። እዚ ኣስጉዶርያ ካብ ዓቐን ንላዕሊ ትጠቅም። ሓደ ወልፊ ቡንን ሻይን ዘደወለፈ ኣብኡ ኮፍ ኢሉ ይሰቲ። ካልእ ከዓ መራኸቢት ኮይና ዋላ ምናልባት ንስኻ በቲ ላዕለዋይ ሸነኽ መጺኸስ ሓደ ሓውኻ ወይ ሓደ መታዕቤትካ ወይ ሓደ ከዓ ብካሊእ በቲ መብረቃዊ ሸነኽ ትኣቱ ንስኻ በዚ ከባቢ በዚ ዘሎ እቲ ብምዕራባዊ ከባቢ ዘለዉ ከዓ እንተ መጺኦም ኣብኣ ትራኸቡ። ንሱ ቡን ክሰቲ ኢሉ መጺእ፣ ንስኻ እውን ቡን ክትሰቲ ትመጺእ። ኣብኡ ምስ ተራኸብኩም ዕላልኩም ትወድኡ፣ ፍቕርኩም ተደልድሉ። በቃ እዚኣ ኣስጉዶርያ ጣቕማ ኣነ ብወገነይ መራ ካብ ዓቐን ንላዕሊ ጣቕሚ ኣለዋ እብል። ኣመስግና ከዓኒ መራ ዛቱ ካብ ዝያዳ ከዓ እንተማዕቢላ ከዓ ዝያዳ ከም ዘላታ እንታ ብሓድሽ ተሰሪሓ እንተማዕቢላትና ደስ ትብለኒ። ንጎ ጋሕጋሕ እስኩደርያ መጋርያ ካብ ጀበና ቡንን በራድ ሻህን ዝወፅእ ሽታ እያ ትቕበለካ። እቲ ንጎ ተንሲኡ ስርሑ ከሰላስል ዝወፍር ሰራሕተኛ ድማ ናብ እስኩደርያ ከየላገሰ ኣይወፍርን። ነቲ ብሽታ ቡንን ሻህን ዝመዓዘ ቦታ ከመይ ሓዲርካ ከይበለ ዝሓልፍ ወፋራይ ዳርጋ የለን እንተተባህለ ምግናን ኣይከውንን። ወሃብቲ ኣገልግሎት ድማ ብጊድኦም ዓማዊሎም ንምእንጋድ ምድሪ ቤቶም ብማይ ረብሪቦም ወናብሮም ኣዳልዮም ናውቲ ቡንን ሻህን ቀሪቦም ኣጋይሾም የእንግዱ። ከተማ ኣቑርደት ጥባቐ ኣለዋ። ብፍላይ ከዓ ኣብዚ እስኩዶርያ ጥባቐ ዘለዋ። እቲ ዝበዝሐ ህዝብስ ኣብዚ እዩ ዝቕመጥ። ንቡንን ሻይንሲ ኣብዚ ዘብሎ ተመራፂ ቦታስ እዚ ንፋስ ዘለዎ ከሎ ከዓኒ ምቹእ ስለ ዝኾነስ ኣብዚ ዝመፅእ ሰብ። ኣብ ሕብረተሰብ ኤርትራ ቡን ንኽቡር ጋሻ እትቕረብ ወግዒ እያ። ኣብ ልዕሊ እቲ ጋሻ ዘለካ ኣኽብሮት ድማ ተንጸባርቕ። ስለ ዝኾነ እዩ ኣብ ቤትካ ዝመጸ ጋሻ ከም መግለጺ ክብረት ቡን ዝቕረቦ። በቲ ሓደ ሸነኽ ድማ ንቤትካ ክበጽሕ ዝመጸ ጋሻ ከም መዕለሊ ክኸውን ብምባል እትዳሎ ባህላዊት ወግዒ እያ። ኣብ ኩለን ብሄራትና ድማ ዝውትርቲ መስተ ስለ ዝኾነት ኣብ ዝኸድካ ኬድካ እትረኽባ ብምዃና ፍለይቲ ይገብራ። ኣብ ከተማ ኣቑርደት ብፍላይ ድማ ብሄረ ትግረ ቡን ከም መቐበሊ ጋሻ ተባሂላ ትዳሎ ወግዒ እያ። ከም መግለጺ ክብረት ትንጸባረቐላ ወግዒ ስለ ዝኾነት ድማ ጋሻ ብዘይ ቡን ክብረት ከም ዘይብሉ እያ ትገልጽ። ቡን ሕጂ ሓንቲ ካብታ ቀዳማይ ባህሪ ናይ ዓድና እያ ኣቑርደት። ሻይ ኣስቲኻዩ ንሕና እንታይ ንብል? ጋሻ ሰላም ምስ በለ ብማይን መንጻፍን ተቐበሎ ይበሃል። ሕጂ ንምንታይ ብማይ ተቐቢልካዩ ክስታዕ እታ ዝሃብካዩ ሃቡ በቃ ተቐቢልካዩ እዩ ዝወስዳ። ድሕሪ ማይ ግን ግድን ቡን ተቐርቡ። ተቐሪብካስ ብቡን ኢኻ ትቐበሉ። ማይ ሂብካዩሲ ቡን እንተቐሪብካሉ ሰብኣይ እናመስገነ እዩ ዝኸይድ። ከምኡ እዩ። ብዛዕባ ምግብን ገሌታት ሕሜታ የብልካን። ከምኡ እዩ። ቀዳመይቲ ቡን እያ። ቡን እንተዘይሂብካዮ ዋላ ሙሉእ መዓልቲ ኣብልዓዮ እስትዩ ኣይተቐበልካዩ ማለት እዩ። እወ፣ ቡን ግድን ኣወል ምስ ፈልሐት ክልተ ፍንጃል ትደግሞ። ክልተ ፍንጃል፣ ክልተ ፍንጃል፣ ክልተ ከክልተ ምስ ቀድሓኻ ሽዑ እንደገና ትሰትታ። ሕጂ እዚ ራእስ ንብሎ ንሕና ብናህና ቋንቋ፣ ብፍላይ ብትግረ ከዓ ራእስ ወድገም ዝበሃል ኣሎ። እዚ ራእስ ኣወል ባህለተ ኣወል ትቀድሕ ክልተ እተን ናይ ኣወል ሂብካዩስ ሽዑ ትስተት ምስ ፈልሐት ተውርዳ። ሕጂ እቲ ኣወል ሰትዩ ክኸይድ እንተ ኢልካ ኣይትኺድ እሞ ኣይትኺድ፣ እቲ ሳልሳይ ግድን ኢኻ ትደግሞ ይበሃል። ምስ ባህሪ ዝጸንሓና እዩ። ኣወል ሰትዮም ክልተ ፍንጃል ሰትዩ ክኸይድ የብሉን ይበሃል ኣብቲ ባህሪና። ሳልሳይ ግድን እዩ፣ ሳልሳይ ፍንጃል ክሰቱ ኣለዎ ይበሃል እዩ። ኣበሃህላ ናይ እቲ ባህሪ እዩ። ሰለስተ ምስ ሃብካዩ ሽዑ ዋላ ናብ ራብዓይ ናብ ሓምሻይ ከማን ትኸይድ ዕላልካ እንተቐጺሉ እምበር ሳልሳይ ከይሰተየሲ ተሓምዩ ኢኻ በቃ ከምዘይተቐበለካ ቡንካሲ ሕጂ ከምዘይተቐበላ እንታይ ረኺቡላ እሞ ሳልሳይ ከይበለ ተስእለይ እዚ ትብል ዋላ ይህወኽ እምበር ግድን እዩ ሰለስተ ክሰቲ ኣለዎ። ሰለስተ በሃሎ ክልተ እቶም ራእስ እንድዮም ካብቲ ራእስ ንብሉሲ ክልተ ድገም ዝበሃል ሳልሳይ እዩ። ፈሊሓ ምስ ወረደት ቁሩብ ዕዝሕል ኣቢልካ ኢኻ ትቐድሓ። ሽዑ ሽዑ እንተቐዲሕካያ ካብታ ሓዊ ኣውሪድካ እንተቐዲሕካያ ተዘሪጋ እያ ትቕዳሕ ትበሃል። ዝግ ኢላ ሽዑ ኢኻ ትቐድሓ። እወ ስነ ስርዓት ኣለዎ። ኣብ እስኩዳርያ መጋርያ ዝእንገድ ቡን ፈለማ ጥረ ቡን ተኣርዩ ብግቡእ ተቐልዩን ተወቒጡን ይዳሎ። ኣብ መታሕት ዝፈልሕ ቡን ጅንጅብል ዝተሓወሶ ዝፈልሕ ቡን ስለ ዝኾነ ጣዕሚ ናይቲ ቡን መሪርን ብርቱዕን ይኸውን። ካብዚ ድማ ንዓማዊል ዝእንገድ ቡን ብሓፂን ዝተሰርሐ ጀበናን መስተይኡ ፍንጃልን ናብ ዓማዊል ይበጽሕ። ዓሚል ድማ ቀዳማይ ካልኣይ እናበለ ይሰቲ። እዚ ዓይነት እንግዶት ሓደ ፍሉይነት ኣብ እስኩዳርያ መጋርያ ዝእንገድ ቡን ድማ እዩ። ኣብዚ ቅድም ስታይ ቡን ቀሊካ ጅንጅብል ጎዲካ ኩሉ ብሓንሳብ ጎዳዲካ በብናቱ ቦታስ ተቐምጦ ኢካ። ኣብ ክልተ ናና በበይና ንተቐምጣን። ሕጂ ሰብ ምስ መጠካ ቅድም ማይ እንትህባ ሽዑ ጀበና ድዩ ሻሂ ተሓቶ ሻሂ ተበለ ሻሂ ትህባ እንተዘይኮይኑ ኸ ቡን ድሕሪ ኢልካ ኸ ቡን ተፍልሓሉ። ሕጂ ናታ ቡን ኣብ ሰለስተ እያ ትምቀል ዘላ። ንእሽተይ ኣላ፣ ካብኣ ትዓቢ ኸ ሳልሰይቲ ከዓ ናይ ዓባይ ናይ መሬት ኣላ። ሕጂ ነዚኣንሲ ዝመረፆ ጀበና ትገብረሉ። ሽዑ ክልተ ግዜ እያ ትፈልሕ። ክልተ ግዜ ምስ ፈልሓት ከዓ ትህቦ። ፍልል ኣለዎ። እሱ መረ ውዑይ እዩ፣ ኣይዝሕልን እዩ ቀልጢፉ። ውዕይቲ ስለ ዝኾነት ከዓኒ እቲ ሰብ ንዓ እዩ ዝመረፅ ካብታ ናይ መሬት። ትዝሕለና እያ ኢሎም እዚኣ እንድሕር ሰትዮም ግን ማራ እቲ ወልፊ ተውፀሎም እያ። ብኸምኡ እዮም ዝመርፅዋ ነታ ናይ ሓፂን። እዋ እታ ናይ መሬት ትዝሕሎም እያ። ዋጋ ከዓ ትከብሮም ስለ ዝኾነ እስከ ከም ዓቕሙ እዩ ዝሰቲ ሰብ ኣብዚስ። ግን ተመራፂት እታ ናይ ሓፂን እያ። ልምዲ ስለ ዘለዎ ኣብቲ ስታይ ሕብረተሰብ ከዓ ነታ ሓፂን እዮም ዝፈትዎ። ቡን ሓበሻስ ፅሪ ዝበለት እያ። ፃዕዳ ከዓ ብዙሕ ርስሓት ገለ የብላን። ብፍላይ መቐረት ከዓኒ መራ ጥዕምቲ እያ ትስምዓና። ንሕና ቡን ሓበሻ ኢና ንሰቲ። እታ ናሪ ትበሃል ከዓ ዓይነት ኣላ። ቡን ናርያ ትበሃል፣ ሕጂ ቁሩብ ውዒቲ እያ ትበሃል። ናርያ ትበሃል እምበር ብዙሕ ፍልልይ የብላን ካብ ሓበሻ፣ ግን ውዒቲ እያ። ሓንቲ ሓንቲ ፅልም ዝበለት፣ ሓንቲ ፅልም ዝበለት ትርከባ። ንሳ ከዓኒ ቁሩብ ዋላ ዓፅሪኻ እተን ፅልም ፅልም ዝበላ ግሕፍ ኣቢልካ ሽዑ ኢኻ ትገብራ። ንእስ ዝበለት ከዓ ካብታ ሳይዝ ንእስ ዝበለት ትመስል። ኣብ ወግዒ ቡን ኣቑርደት ካብቲ ንስጋኻ እትህቦ ጥቕሚ ንሓድሕድካ ትለዋወጦ ተመክሮ ይበዝሕ። ግዜ ንእስነቱ ሓደ ኢሉ ዝፍልም ዘሎ መንእሰይ ምስ መዘንኡ ዋዛን ቁም ነገርን ሓዊሱ ናይ ልቢ የውጽእ። እቲ ሓዳሩ ክኣሊ ላዕልን ታሕትን እናበለ ጸሓይ ኣቑርደት ክትሰሃሎ ዝወዓለት በዓል ሓዳር ድኻሙ እናዘርዘረ ምስ መተዓቢቱ ኢሂን ምሂን ዝበሃለላ ወግዒ እያ። ነቲ ወዲ ሰብ ኣብዚ ዓለም ክበጽሖ ዝኽእል ዕድመ ወዲኡ ኣብ ምፍናው ዝርከብ ሽማግለ እውን ኣብኣ ኮይኑ'ዩ ነቲ ብዙሕ ጽባቐታት ዝውንን ዛንታ ከተማ ኣቑርደት ዝጸዊ። ብሓፈሻ እስኩደርያ ዛንታ ትማልን ሎምን እናተኣሳሰርካ ቡን ጥራይ ዘይኮነ ብዙሕ ፍልጠት ትቐስመላ ጥንታዊት ቤት ትምህርቲ እያ ምባል ይሓይሽ። ምኽንያቱ ኣባሓጎ ምስ ደቁ፣ ደቂ ደቁን ብፍቕሪ ተኣኻኺቡ ክብሎ ዝደሊ ኩሉ ብልዙብ ቃላት ዝድርግሓላ ስለ ዝኾነት። ከይዶም ርሑቕ ተጋዒዞም ምስ መጹ ወይ ከኣ ወፊሮም ርሂጾም ሰሪሖም ዝመጹሲ ግድን መዕረፊ ኮይናስ ቡን እዮም ዝሰቱ። ሕጂ ዘይወፍር የለ፣ ዋላ ቆልዓ ከማን ወፊሩ እዩ ዝኣቲ። ብፍላይ ኣብዚ ማሻኣላ ጀራዲን ኣሎና፣ ጀራዲን ዝሰርሕ ኣሎ። ኣብዚ ከኣኒ ዝሰርሖ መዓት ስራሕ ኣለዎም እንድዮም። ወፊሩሲ ግድን ቡን ክሰቲ ኣለዎ። ዋላ ቆልዓ ኢልካ ንእሽተይ ኢልካስ ቡን ገድፍ ኣይትብልን። መዕረፊት መዕለሊት ከኣ ዝያዳ ከኣ ሰብ ኮፍ ኢሉ የዕልለላ ስለ ዝኾነሲ ቡን ትስተያ። ትስተያ። ካልእ ከኣ መራኸቢት ኮይና ዋላ ምናልባት ንስኻ በቲ ላዕለዋይ ሸነኽ መጺኸስ ሓደ ሓውኻ ወይ ሓደ መተዓብይትካ ወይ ሓደ ከኣ ብካሊእ በቲ ምብራቓዊ ሸነኽ ትኣቱ ንስኻ በዚ ከባቢ በዚ ዘሎ እቲ ብምዕራባዊ ከባቢ ዘለዉ ከኣ እንተ መጺኦም ኣብኣ ትራኸቡ። ንሱ ቡን ክሰቲ ኢሉ መጺእ፣ ንስኻ እውን ቡን ክትሰቲ ትመጺእ፣ ኣብኡ ምስ ተራኸብኩም ዕላልኩም ትወድኡ፣ ፍቕርኩም ተደልድሉ።